ሰላም፣ ሰላም፣ ሰላም። ሰላም ክቡራት ኣሕዋት፣ ሰላም። ኣነ ንእሽተይ መልእኽቲ ኣላትኒ በዚ ዝሓለፈ፣ ትማሊ ቅድሚ ትማሊ ዝነበረ። ከመይ ኣለኹም? ኩልኹም ሰላም ዲኹም? ብመጀመርያ፣ ኣብዚ ዘሎ ኩነታት፣ ኣብዚ ህዝቢ ወሪድዎ ዘሎ፣ ኣብ ህዝብና ወሪዱ ዘሎ ጨፍጫፍ፣ ቅትለት፣ ዓመፅ፣ ስርቂ፣ ንብረት ምዝራፍን ህዝቢ ምስቃይን ዝወርድ ዘሎ ብጣዕሚ እንዳተሰማዓኒ፣ ንሱ ወዲ ንሱ እዩ ከዓ ከብድና ገማጢልዎ ስጋብ ሕጂ ካብ ዝጅመር ዋላ ሓንቲ ብፅሑፋት ተዘይኮይኑ ብዘረባ ኣይኣተናን። ኣነ ብዛ ነብሰይ ማለት እዩ፣ ኣብ ዝኾነ ኣክቲቪስትስ ኣብ ዝኾነ ነገር እኳ እንተሳተፍኩ ማለት እዩ። ሰላም ሰላም ወዲ ቀሺ። ሕጂ ግን እንታይ እየ ክብል ደልየ መሲልኩም? ኣነ ሓደ ነገር መልእኽቲ ኣሎ። ገልጠምጠም ህግደፍን ዘርባዕባዕ ናይ ሙስሊነትን ናበይ ገጹ እዩ ሕጂ ከብል? እታ መልእኽተይ ንእሽተይ እያ። እሱ ኸዓ እንታይ እዩ? ብዛዕባ ዲና ሙፍቲ ተዛሪቡ ኢልካ ገልጠምጠም ናይ ህግደፍን ሃገራውያንና በሃልትን መሰልቶምን ብዙሕ ንሰምዕ ኣለና ማለት እዩ። ወዳያ ከይትቐጽዕ ሰበይቲ ጓላ ንሰበይቲ ወዳ ተማርር ዝበሃል ዘረባ ኣሎ። ባዕሉ መራሒኦም ኣይከሰርናን ዝብል፣ ንስኻ ኢኻ መራሒና፣ ኣምባሳደርና ካብ ሕጂ ንስኻ ኢኻ። እዚኦም ክበሃል ከሎ ስለምንታይ እዮም በራዩ ህግደፍ ንመራሒኦም ብደም ስውኣት ዝመጸት ሃገር እያ፣ ሃገርና ብስውኣትና እያ መጺኣ ኢሎም ክካትዕዎ ወይ ከዓ ክዛረብዎ ዘይደልዩ? ነቲ ደላይ ፍትሒ ከኣ እዚ እዩ ዘዛርቦ ጸኒሑ። ነታ ኤርትራ ትበሃል ህላውነታን ላዕላውነታን ዘድፈርዋ ባዕሎም ህግደፍን መራሒኦምን ስለ ዝኾነ፣ ሕጂ ግን ዲና ሙፍቲ ተዛሪቡ ኢልካ ላዕልን ታሕቲ ይበሃል ኣሎ። ታምራት ነገራ እውን ነጊርኩም እዩ። ኣነ ነዞም ክልተ ሰባት እዚኦም ብልቢ እየ ዘድንቖም። ምኽንያቱ እቲ ድልየት ናይቲ ኣምሓራዊ ኣተሓሳስባ ዘለዎ ወይ ከዓ ባሕሪ ናይ ምግባት ዘለዎም እዚኦም እዮም ዝነግሩና ዘለዉ፣ ናይቲ ኢትዮጵያዊ ዝበሃል ማለት እዩ። እዚኦም ደርጋውያን ከዓ ኣተሓሳስባ ናይ ደርጊ ዘለዎም፣ ኣቦኦም ቀቲሎም ምንኣስ ሓዎም ዝደግሙ፣ ኣብ ዘይማቶም ኣብ ዘይግንባሮም ከይዶም ንኽሞቱን ኣብ ዘይግንባሮም ከይዶም ኣብ ዘይቦታኦም ከይዶም ንኽጠፍኡን እንዳረኣየ ደኣ እንታይ ክብል ደሊኹሞ ደኣ? ኣብዚ ዓዲ ዝመውት ወተሃደር እንድሕር ሃልዩ ነታ ኤርትራ ትበሃል ስለ ዘይኣምነላ እዩ። እንታይ ኣለዎ ደኣ እሞ ናብ ትግራይ ከይዱ ክመውትን ክዋጋእን ደኣ? ስለዚ ናይ ዲና ሙፍቲ ዘረባ እቲ ኣብ ኤርትራውያን ዝረአ ዘሎን እቲ ኣብ ዝኾነ ሚድያታት ከድካ፣ ሰላማዊ ሰልፊ ከድካ፣ ናይ ደርግን ናይ ህግደፍን ባንዴራን ሓዊስካ እንድሕር ደኣ ትዕልል ኮንካ ደኣ እንታይ ክብለካ ደሊኻ ደኣ? ክልል ኤርትራ እዩ ክብላ ናይ ብሓቁ ኢኻ፣ እሱ ከምታ ዝበሎ እዩ። ምኽንያቱ ልኡኹ እዩ ዘብጽሕ ዘሎ። ምርጫ ናይ ብልጽግና ኣብ ኤርትራ ክግበር እንድሕር ውጥን ሃልዩ፣ መራሒኣ ኣምባሳደራ እንድሕር ደኣ እቲ ብዘይሕጋዊ መንግስቲ እየ ዝብል ኤክስፓየር ደይቱ ዝሓለፈ እንድሕር ደኣ ብከመሓድራ ዝኽእል ዘፍቅደሉ ኮይኑ እሞ መራሒኹም ደኣሲ ሕጂ ጫቑጫቑ ኤርትራ ንኤርትራውያን ገለመታት፣ ኤርትራ ንኤርትራውያን ክንደይ ዓመት ተዘሚሩ እዩ። ንስኹም እቶም ኣሕሊፍኩም ትብዋ ዘለኹም ነታ ዓዲ ግን ሕጂ ጫቑጫቑ ሃገረይ ዶ ህዝበይ ዶ ብደመይ ዶ በዓል ፋቲንካ ዶ በዓል ማዕበል ገለታት ኣበይ ኢኹም ነይርኩም? ኣበይ ዘለኹም ኢኹም ንስኹም? ከምኡ ዝበሃል ነገር የለን። ኣሕሊፍኩም እታ ሃገር ዝሃብኩማ ተሓተትን ሓተትን ንስኹም ኢኹም። ባዕልኹም ክትሓቱ ነይርኩም፣ ተሓተቲ ከዓ ንስኹም ኢኹም። ምስ ደላይ ፍትሒ ዓጋመ ዶ ጁንታ ዶ ክትበሃሉ ማለት እዩ። ሕጂ እውን ናይ ህዝብና ድሕነትን ናይ ህዝብና ምንባርን ዘይምንባርን እምበር ኣምሓራይ እንታይ ከም ዝኾነ ድሌቱ ቀደም ተነጊርኩም ኢኹም። ድሕሪ ትግራይ መን ከም ዝስዕብ፣ እንታይ እዩ ዛምባሁቕ፣ ኣምሓራይ እንታይ ድልየቱ ሲ ተነጊርኩም እዩ። ተኣምራት ነገራ ከዓ ኣቐዲሙ ኮፍ ኣቢሉ ነጊርኩም እዩ። ኢሳያስ እውን ባዕሉ ነጊርኩም እዩ። እታ ስቕ እንደበል ናይ ሕልኩስ እንደይ ሕልኩስ ኢልካ መን ዕድል ሂብካ እዩ? ሓሳድ። ስለዚ ኣምሓራዊ ኣተሓሳስባ ዘለኩም ባንዴራኹም ሒዝኩም ኣበየ ሰላማዊ ሰልፊ እንድሕር ምስኦም ትወፁ ኮይንኩም፣ ኣብ ገዛ ኮይንኩም ለቑቕዘት ትብሉ እንድሕር ኮይንኩም፣ ወዲ ከዓ ናይ ልቡ እዩ ነጊርኩም። ስለዚ ባዕልኻ ንዝገበርካዮ ነገር ንሓደ ተሓተታይ ዶ ይቕረታ ክሓትት ኣለዎ ዶ? ይቕረታ ቀዲምካ ንህዝቢ ኤርትራ ትሓቶ። ህግደፍን ደጋፊ ህግደፍን ተዋላዋልን ኢኻ። እዚ ኩሉ ዝጠፍእ ዘሎ ህይወት ከዓ ብሰንክኹም እዩ። ስለዚ፣ ንሕና፣ ኤርትራውያን ዘኤርትራውያን ኣይኮነን፣ ህይወት ይጠፍእ ኣሎ፣ ይቕዘፍ ኣሎ። ብሰንኪ መን? ብሰንኪ ህግደፍን ብሰንኪ መራሒኦምን። ንኢሳያስ ከይዳ፣ ንዓቢ ዶ ዕምበባ ክትዕድል ከላ ሽዑ ኣይከሰርናን ክበሃል ከሎ ግዜ ሽዑ ዶ ኣይኮነ ነይሩ? ሽዑ ነይራ ዘይትነብዕ ብሰንኪ ስዋኣት ትሓስብን፣ እታ ሃገር ናይ ስዋኣት ኢና ትሓስብ እንተኮይና ፋቲንጋ። ደላይ ፍትሒ ክበሃል ከሎ ንህዝቢ ኤርትራን፣ ዝጠፍእ ዘሎን ኣብ ኤርትራ ሰላምን፣ ሕግን ሕጋውነትን ክለብስ እንዳተዘርበ ከሎ ዓጋመን ጁንታን ኢሉ ዝጸርፍ ዝነበረ ሓደ ወዲ ሩሽን ድዩ ዋላ ወዲ እሱር ማዕበል ሕጂ ሓፍሓፍ ክብል ኣብ ምንታይ በየናይ መዐቀኒ? ቀንዲ ቀንዲ ከዓ ተመላወልቲ ደለይቲ ፍትሕቲ ትብሉ ነበርኩም፣ መስማር ኮይንኩም መጸንሕኩም ተደለ ፍትሕቲ፣ እቲ ፍትሒ ዝበሃል ኣይትፈልጥዎን፣ መኻይድኹም እውን ኣይኮነን። እሶም ህግደፍ እዮም። ነቲ ሃገር ዘይኮነ ነቲ መራሒኦም፣ ነቲ ሰይጣናዊ ተግባር ዘለዎ ንክሕልው እምበር ንሃገርን ንህዝብን ክሕልው ርኢና ኣይንፈልጥና። ህግደፍ ዕላምኦም እዩ ከዓ። እዞም መንጠልቲ ጽቡሕ ኣብ ዝኾነ ከም ጽምላሊዕ ጥቡቕ ጥቡቕ ትብሉ ግን ረኣይዎ ሕጂ እቲ ሃገር ናበይ ትኸይድ ኣላ። ሰብ ብኽብሪ እንድሕር ደኣ ህዝብን ሃገርን ክብል ከሎ ተቋሽሾ ተናሽዎ እንድሕር ኮንካ ነታ ሃገር ይሓልየ ዝብል ከዓኒ ኣሕሊፉ ይሂባ እንዳረኣኻ ንሕና ምስ መንግስትና ንሕና ምስ ሰራዊትና ዝበሃል ነገር የለን። እቲ ሰራዊት እቲ ቀታሊ ሰራዊት ንሪኦ ዘለና ዓማፂ፣ ደርሆን ኪሎምንን ሰሪቑ ዝኸይድ እዩ። በየናይ መለክዒ ኢኹም ንስኹም ሕጂ ጫቑጫቑ ኢልኩም፣ ሃገር ስዋኣት ዶ ሃገር ብልጽግና ዶ ሃገር ኤርትራ ዶ ሃገር ስዋኣት ምዃና ኣዳዕዲዕና ንፈልጥ። ሃገር ስዋኣት ስለ ዝኾነት እየ ከዓኒ ክብሪ ናይ ስዋኣት ንኸይትንከፍ፣ ክብሪ ስዋኣትን ክብሪ ስንኩላንን ክብሪ ደቂ ስዋኣትን ክብሪ ወለዲ ስዋኣትን ክገሃስ ከሎ ስቕ ኢልኩም ጸኒሕኩም በምሓርኛ ስለ ዝርድአኩም በቲ ኣምሓርኛ ምስ ተዛረበኩም ሕጂ ሓፍሓፍ። ዋ፣ ኤርትራ ኣምሓርኛ ድዩ ቋንቋ? ብትግርኛ ዶ ኣይኮነን ነጊርኩም ኣቦኹም ኢሳያስ? ሕጂ ሓሶት ኣቋርጹ። ዲና ሙፍቲ ይቕረታ ክሓትት ኣለዎ። እንታይ እንዳበለ ይቕረታ ክሓትት? ዕላምኦን ናቱ ክገብሮ ዝደለየኒ ዝብል ዘሎ የላምደካ እኮ እዩ ዘሎ። ከምቲ ኢሳያስ ደኒንካ ክትከይድ ኣሜን ኢልካ ባርያ ኮንካ ክትግዛእ ዘላመደካ ዲና ሙፍቲ ከዓኒ እቲ ሃገር ካብ ኤርትራ ክፍለዩ፣ ካብ ኢትዮጵያ ክፍለዩ ከለዉ ዝተፈለዩላ መዓልቲ ሲ ኣየብዕልዋን እዮም። ሓቁ ኣየብዕልዋን እዮም። ንስኹም ተብዕልዎ ባንዴራ ሒዝኩም ጁንታ ክትብሉ ኢኹም ምስ ናይ ኣምሓራዊት እታ ናይ ደርጊ ባንዴራ ትውዕሉ። ስለዚ እንታይ ደኣ ሓቁ እንድዩ። ኣብ ሓቂ እንታይ ዘቃውም ኣለካ? ክትቃወሞ ወይ ከዓ ይቕረታ ክትሓተት እንድሕር ኮንኩም ንስኹም ነቲ ህዝቢ ዝበደልኩሞን ተድምይዎን ኣብ ዘይፈልጦ መሬት ኣትዩ ኣይኣተወን እንዳሞተ ከሎ ኣይሞተን ትብሉን ንስኹም ኢኹም ንህዝቢ ኤርትራ ይቕረታ ትሓትዎ። ንዓኹም ደኣ እንታይ ይቕረታ ሓቲትኩም? እንታይ ይቕረታ የድልየኩም? ስለዚ ዲና ሙፍቲ ዝበሎ 100% ሓቅን ኣብ መሬት ዘሎን እዩ። ብፍላይ ኣብ ወፃኢ ዘለኹም ኢኹም ኢልኩም ሓቁ። ሒደታ ቆማል ናይ ኣደኻ ቁመላ መን ኢኻ? ኤርምያስ ዲኻ ትበሃል? ኣምሓራዊ ኣተሓሳስባኻ እንተሊካ ኸይድ ናብኦም። ስለዚ ሓፍሓፍ ናይ ዝበልካ ሕጂ፣ ከም ቅጫ መቕሎ ብሓደ ወገንካ እንተሓረርካ እንታይ ኣለዎ? ቀደም ነይሩ። ፍትሒ ክድለ ከሎ ሃገርን ሃገራውያንን ሃገራውነትን ክበሃል ከሎ ምዝላፍን ምጽራፍን ኣይኮነን። ኣቦኻ ኣሕሊፉ ንሃገር እንዳሃባ፣ ደርጋውያን ኣብ ኣስመራን ስጋብ ኣዲስ ኣበባ ስጋብ ኣስመራ መሬት ህዝቢ ትግራይ ብደመ ጨቁየማ ከለዉ እሞ ከዓ ልፍንታዊ፣ ወታደራዊ ልፍንቲ እንዳገበረ ደኣ ይፈልጦ እኮ እቲ ሲስተም። ንስኻ እኮ ተባሂሉ ኢልካ ኢኻ እምበር ከም ዲና ሙፍቲ ውሽጣዊ ምምሕዳር ወይ ከዓ ኣፈኛ እንድሕር ኮይኑ ሲ ከምኡ ዝብል ዘሎ ኣብቲ ህዝቢ ኤርትራ ኣብቲ ድሌታቱን ይሪኦ ኣሎ። ሓይሊ ስለ ዝሰኣንካ ተመጢኻ ባዕላ ክትመሓደር ዘይትኽእል ሃገር ስለ ዘይብሉ ኢሳያስ ናብ ደርጋውያን ከይድ፣ ደርጋውያን እውን በይኖም ክስዕሩ ስለ ዘይክእሉ ንኢሳያስ ጸዊዖም ሃገርን ህዝብን ትግራይ ይሕመሱን ይሰርቁን ኣለዉ። ስለዚ ንስኹም ዲና ሙፍቲ ወይ ከዓ ንተኣምራት ነገራ ዘይኮንኩም ክትሓቱ ኪዱ እንዶ ድፈሩ። እንታይ እዮም ዝብሉ ዘለዉ ተኣምራት ነገራን ዲና ሙፍትን ካልእ ሰዓብቱን መሰልቱን ሲ ስለምንታይ ከምኡ ይብሉ ኣለዉ ኢሎም ንኣምባሳደርኩም ወይ ከዓ ነቲ ኣቦኹም፣ ጊልነት ዘልመደኩም፣ መንግስቲ ዲኹም ትብልዎ ሽፍታዊ ዘይትሓትዎ። ካብ ንዲና ሙፍቲ ይቕረታ ክሓት ኣለዎ ተኣምራት ነገራ ከምዚ ኢሉ ኢልካ ዓፍ ዓፍ ካብ ምባል ነቲ ቃል ኪዳን ዝኣስር ዕቡድ መራሒኹም፣ ንዕኡ ዘይትሓትዎ። ንሱ እንድዩ ሃገር ዝብለኩም ዘሎ፣ ንሱ እንድዩ ናብ ዝመርሐኩም ትኸዱ ዘለኹም። ነቲ ህዝቢ ጨፊኑ እኮ ተደልዩ ኣስሮ፣ ተደልዩ ይፈትሖ፣ ተደልዩ የጋድሎ፣ ተደልዩ ኮፍ የብሎ። እዚ እንዲ ዘሎ ስለምንታይ ዘይትብሉ ተደሊኹም ደኣ? ኣምሓራዊ ኣተሓሳስባ እንድሕር ደኣ ዘይትፈልጡ ኾንኩም መጀመርያ እቲ ኤርትራን ኤርትራውነትን እውን ኣይትፈልጥዎን እንዲኹም። ስለምንታይ ህዝቢ ኤርትራ ደላይ ፍትሒ ብህዝቡን ብሃገሩን ይሓርር? ስለምንታይ እቲ ሃገር ኣብ ከምዚ ወዲቓ ኢሉ ክሓትት ከሎ ንስኹም ሰርቲፊኬት ናይ ባርነት ኣብ ኤርትራ እኮ ሓደ ዝገርም ነገር ኣሎ። ህይወት መንጢልካ ስዋኣት ኢልካ ሰርቲፊኬት ምልጣፍ ሕጂ ናይ ስዋኣት ኢልካ ምብካይ ኣይኮነን። ገና ይስዋእ ኣሎ ህዝቢ ኤርትራ። ሰርቲፊኬት ከዓ ክወሃብ እዩ። ካብ ሓደ ገዛ ኣርባዕተ ሓሙሽተ፣ ካብ ሓደ ገዛ ኣርባዕተ ሓሙሽተ ምስ ተወሰዱ እኮ ኣርባዕተ ሓሙሽተ ሰርቲፊኬት እዩ ዝልጥፈልካ ህግደፍ። ሽዑ ንዑ ርኢኻ እንዳምባሃቋ ትነብር። ሕጂ ኮላይ ደቆም እዮም ከምኡ ዝስዕቡ ዘለዉ፣ ኣሕዋትና እዮም ከምኡ ዝኾኑ ዘለዉ። ኣብ ምንቲ ምንታይ? ኣብ ስርቅን ኣብ ዓመፅን ንኽዋፈሩ። እንታይ ኸ እቲ ዕላማ? ንግስነት ናይ ኢሳያስ ንምርግጋፅ። ዲና ሙፍቲ ዝረኣዮን ዝሓስብ ኣብ መሬት ዘሎን እዩ ዝበለካ እምበር ጠንቂሉ ቀደመ ይበለካን። ስለምንታይ ዳ ቅድሚ ዓመታት ዘይብል? ኤርትራውያን ኣየብዕሉን እዮም፣ ካብ ኢትዮጵያ እተፈሉላ መዓልቲ ሲ በቃ ከም ሓዘን ኮይና እያ ትረኣዮም ክብለካ ከሎ ሲ እንታይ ኢኻ ትብል ዘለኻ? እንታይ ኢኻ ኮንካ ሕጂ? ስለምንታይ ቀደም ዘይተባሃለ? መንግስታትን መራሕትን እኮ ነይሮም እዮም፣ ኢትዮጵያ። ኣነ ካብ ዝገርመኩም ብጣዕሚ ሕጉስ እየ። ምኽንያቱ ድሌታቶምን ኣብ ውሽጦም ዘሎ ነቲ ህዝቢ ኤርትራ ክነግሩ ከለዉ፣ ነቲ ቁኑዕ ህዝቢ ኤርትራ፣ ምሽ ንዓኹም ነዞም ወዛላት ህግደፍ ኢና ዋላ ሃገራውያን ኢና ትብሉ፣ ኮራኹር ናይ ኢሳያስ ንዓኹም ኣይምልከተኩምን እንድዩ እሱ። ግን ነቶም ብርግጽ ኤርትራን ኤርትራውነትን እቲ ህዝቢ ኤርትራ ከም ኤርትራውያን ደም ስዋኣትን ብስዋኣትን ዝመጸት ዝኣምን ህዝቢ ኤርትራ ይነግሮ እዎም ዘሎ እቲ ሓቂ። ካብኡ ንላዕሊ ሓቂ የለን። ኣብኡ ኸዓ ክትኣምኑ ክትክእሉ ኣለኩም። ከይሞትካ ዝሞትካስ፣ ብህይወትካ ከለኻ ሬሳ ዝኾንካስ ንዓኻ ይቕረታ ክሓተካ ዲና ሙፍቲ? ወዲ ኣይተ መን ኢኻ ወደይ? መን ኢኺ ኣቐባሊት ዕምበባ ፋቲንጋ ኸዓ ዕምበባ ክትህቢ ዘይሓፈርኪ ኣብ መድረኽ ወፂእኺ ኣይከሰርና እንዳተባሃልኪ ተጋደልቲ ምሳኺ ዝነበሩ ህይወቶም ዝኸፈሉ እንድዮም ንሳቶም ደኣ። ሽዑ ክትህቢ ከለኺ ኣይከሰርናን ክብል ከሎ ደኣ እንታይ ዘብዘበ በለክን ኣብ መድረኽ ዕምበባ ሒዝኪ? ሕጂ ስዋኣትና ብደም ስዋኣትና፣ ስዋኣትክን ደም ስዋኣትክን ዝኸሓደ እቲ ኸሓዲ፣ መንግስታይ ዲኺ ትብልዮ ዋላ ሽፍታ ስርዓት ንሱ እዩ። ኪዲ ምስኡ ተዛረቢ። ኦሪጂናል ኤርትራዊት እየ። ንስኺ ካብኡ እንታይ ትፍለይ? ፌክ ኤርትራዊ እንድሕር ሃልዩ ደኣ ንስኺ ኦሪጂናል ኢልኪ ትፈላልዮ እንድሕር ሃሊኺ ንዓኽን ቃላትክን ወዲ ቃላትክን ዝሰምዕ ስለ ዝኾነ እዩ። ኦሪጂናል ኤርትራዊ እንታይ እዩ? ኦሪጂናል ኤርትራዊ ማለት ከ ፌክ ኤርትራዊ ኣሎ? እንድሕር ኤርትራዊ ክኸውን፣ በቲ ደም ዝኸፈለን መስዋእቲ ዝኸፈለን ህዝቢ እንድሕር ኮንኪ ልዕሌኺ ስኺ ዓዲ ኣትኺ ኣለኺ። ሎቕመጽመጽ እንዳበልኪ ድዩ ክንደይ ስድራ ቤት ከኣ ዝተረፈት ኣላ። ስለዚ ሎቕመጽመጽኩም ኣብ ገዛኹም ኣብቲ ዝለመድኩሞ። ኣነ እኮ ኦሪጂናል ኤርትራዊት እየ። ሰይኮቲ እምበኣር ኣብ ቻይና ተሰሪሑ ዝመጸ ኤርትራዊ ኣሎ እዩ? ሜድ ኢን ቻይና ኤርትራዊ ኣሎ እዩ እምበኣር? ካብዚ እኮ እዩ ዝጅምር ርእስኹም። እቲ ንዕቐትን ብድዕን፣ ናታትኩም ኣብ ምንታይ ከም ዝወደቐ ዝፈልጥ ኢትዮጵያዊ ወይ ከዓ ኣምሓራዊ ኣተሓሳስባ ዘለዎ ንዓኹም ወዲ ንዓኹም ምስ ገምገመ እዩ ከምዚ ዝኸውን ዘሎ እምበር፣ ኤርትራዊት እየ ዋላ መንዳፋ፣ ኦሪጂናል እየ ዋላ ፌክ እየ ዝበሃል ነገር የለን። ኤርትራዊ ኣቕሓ ኣይኮነን፣ ወይ ከዓ ተሰሪሑ ተሰኒዑ ስናዕ ኣይኮነን። ኦሪጂናል እንድሕር ኮንክ እንታይ ኦሪጂናል፣ ኦሪጂናል ከ ታይ ማለት እዩ? ንብረት ዲኺ እስኺ? ኤርትራዊት ኢኺ፣ ተወዲኣ ካብኡ ንደሓር። ይቕረታ ክሓትት ኣለዎ። 24 ሰዓት ሂብናዮ ኣለና። መን ኮንካ ኢኻ እስኻ ሕልኩስ ማዕበል ነፋጥ ጸሪካ ዘይትኽእልስ ምስ ሚኒስተር ድዩ ዋላ ምስ ወሃቢ ቃል መንግስቲ ኢትዮጵያ ዝተባህለ ዲና ሙፍትስ ን24 ሰዓት ንስኻ ክትሓቶ? በየናይ መለክዒ? ስለዚ እንታይ ንምባል እየ መሲልኩም? ሕጂ ዓፍ ዓፍ ኣይኮነን፣ ምስ ኮነ ዘይንኽስኻ ምምሳል ኣይኮነን። ተባሂልካ ዘይትሰምዕ እንድሕር ኮንካ፣ ብትግርኛ እንድሕር ምርዳእ ምስ ኣበኹሞም፣ በምሓርኛ ይነግርኹም ኣለዉ። ኢሳያስ ነጊርዎምሲ ኣይቅበልዎን ዘለዉ እዞም ህዝቢ እሞ በምሓርኛ ክንነግሮም ኢሎም። ተኣምራት ነገራ ዋላ ዲና ሙፍቲ ዝነግርኹም ዘለዉ። ሕጂ ስለ ዘይትቐብጹ ንስኹም ኣይትቕበጹ ስለ ዝኾንኩም ኣምሓርኛ ገሮም የረድእኹም ኣለዉ። ኣምሓርኛ ተምሃሩ። ብኸምኡ እንድሕር ደኣ ዝርድአኩም ኮይኑ። ስለዚ እቲ ናበይ ይኸይድ ከም ዘሎ፣ እንታይ ይግበር ከም ዘሎ፣ ኤርትራ ደም ስውኣት ተረጊጻ ኢልካ ክንድዚ ዓፍ ክትብልሲ፣ ክንደይ ህይወትን ክንደይ ደምን እንዳዛረየ ከሎ ኣብ ትግራይ ከይዱ ደም ኣሕዋትናን ብክልቲኡ ዝርከቡ ኣሕዋትናን ዘየጉሄካ ኣጆኹም እንዳበልካስ፣ ስውኣት እንዳተሰውኡ ከለዉ፣ ትማሊ ሎም መዓልቲ ስውኣት ቆልዑ እንዳተደፈኑ ከለዉስ ብናይ ዝሓለፉ ስውኣት ትዛረብ ኣለኻ። ብናይ መዐቀኒ እዩ እዚ። ድሕር ደኣ እቲ ኤርትራውን ንኤርትራን ኤርትራነትን ትሓስብ ኮንካ፣ መጀመርያ ዝኸይድ ዘሎ ከይዲ ስለምንታይ እዩ ናይ ቀደም መስዋእቲ ዘይኣኽለና ሕጂ ስውኣት እንደግም ዘለና ኢልካ ነቲ ንጉስካ ንዑ ሕተቶ፣ ኣብኡ መልሲ ክትረኽቦ ኢኻ። ግን በየናይ ብቕዓትኩም? ብቕዓት የለን። ንኽትሓትት ኣይተዓደልካን። ደኒንካ ክትከይድ ባርያ ክትከውን እያ ትእዛዝ ተዋሂብካ። እንተሓቲትካ ከኣ እታ ጁንታኻ ትወስዳ። ወይ ብኸምኡ ኢልካ ክትሓትት እንድሕር ኮንካ ከኣ ዓጋመ ትወስዳ። ዓጋመ እኳ ኣበየን ክትወስዳ፣ ኣበይ ትረኽባ ሕጂ የላን እንድያ። ደምቤኻ ከኣ ትወስዳ ማለት እዩ። ስለዚ ክኸውን ዘለዎ እቶም ነታ ሃገር ከም ሃገር ክትከውን ዝደልይዋ ዝነበሩ ደለይ ፍትሒ ቀቢጾማ እዮም። ምኽንያቱ ህግደፍ ኣሕሊፍኩም ሂብኩማ ኢኹም። ኣሕሊፍካ ኣብ ዝሃብካዮ ተመሊስካ ይቕረታ ክሓትት ኣለዎ ዋላ ደም ስውኣትና እያ ምባል ናትኩም ዝፈልሐ ደም እዩ። ዋላ ሓንቲ ምስ ፈላሕኹም ኢኹም ከምኡ ትብሉ ዘለኹም እምበር ረጋ ኢልኩም ከማን ኣይሓሰብኩሞን። ረጋ ኢልኩም ተተሓስቡ ነይርኩም ኣብ 2018 ኣይከሰርናን ክትበሃል ከለኻ ብዛዕባ ስውኣት ትሓስብ እንድሕር ኮንካ ሽዑ ዓገብ ክትብል ነይርካ። ካብ 2018 ክሳብ 2021 3 ዓመት ስቕ ኢልካ ጸኒሕካስ ብኣምሓርኛ ምስ ተዘረበካ ዓፍ ዓፍ ትብል። ኦሞ ዝኾንኩም ህዝቢ። ህግደፍን ኦሞን ሓደ እዩ። ትግንፍል ስቕ ኢልካ። ምኽንያቱ ረጊእካ ኣይትሓስብን እያ። ብዛዕባ እታ ሃገር ትሓስብ ትኸውን ወላ ሓንቲ፣ ብዛዕባ ጽልእን ቅርሕንትን ወያነ ዓጋመ ክትብል ተዘይኮይኑስ ወላ ሓንቲ ኣብ ኣተሓሳስባ ዜሮ ስለ ዝኾንኩም ኣስፊሕኹም ክትከዱ እውን ስለ ዘይትኽእሉ ሕጂ ምስ ኮነ ጫውጫው እዚ ካብ ምስሉይነት ሓሊፉ ዋላ ሓደ የለን። ተምጽኦ ለውጢ እውን የለን። ኪድ እታ ሃገር ትርከብ ኣላ። እቲ ደርጊ ዝተባረረ ንደርጊ ከሳድድ ዝሞተ ወይ ከዓ ዝተሰውአ ጅግና ኤርትራዊ ወዱ ከዓ ሕጂ ነቲ ደርጊ ንክመልስ ይመውት ኣሎ። እዚ ጅግንነት ስለ ዘይኮነ እቲ ስውእ ናይ ቀደምን እዚ ሕጂ ዝመውት ዘሎ ምውትን ማዕረ ኣይኮነን። ምኽንያቱ ኣብ ዘይመሬቱን ኣብ ዘይዕላማኡን ዝመውት ምውት እዩ። ዋላ ተገዲዱ ይኺድ ግን ይመውት እዩ ዘሎ። ስለዚ ኣብ ዝተባህለን ኣብ ዝተገብረን ነገራት ዓፍ ዓፍ ካብ ምባል ነቲ ነዛ ሃገር ኣሕሊፉ ዝህባ ዘሎን ብዘይወግዓዊ ዝፈራረመላ ዘሎን መንግስትኹም ስርዓትኩም ንዕኡ ክትሓትዎ እዩ ዘለኩም እምበር ኣብዚ ዘዛርብ ዋላ ሓደ የብልኩምን። Hello? Good morning. Can I have two packs of Newport Short in a box, please? Thank you very much. All right, good one. ይቕረታ ኣጋጣሚ፣ ሶሪ ክቡራት ኣሕዋት። ስለዚ እንታይ ድዩ መሲልኩም፣ ሕሱራት ባራዩ ህግደፍ፣ እንታይ ክብለኩም ይደሊ መሲልኩም? ኤርትራዊ ዋላ እኳ ከምቲ ናይ ቀደም በቲ ቀደም ተነዲቕዎ ዝመጸ ብድዐን ከምቲ ናይ ቀደም ርእሱ ተሰሪሑ ዝመጸን ይሓስብ እዩ። ህዝቢ ኣለዎ፣ ሃገር ኣለዎ። ህዝብን ሃገርን ግን ብኸመይ ክነብር፣ ምስ መን ክነብር ይሕሾ ዝመርጽ ህዝቢ ደኣ እምበር፣ ምስ ቀተልቱን ምስ ሓረርቱን ዝነብር ህዝቢ፣ ንሓረርቱን ንቀተልቱን ዘሳሲ ህዝቢ እንድሕር ኮይኑ፣ ኣብ ኖርማል የለን፣ ሕማቕ ኣሎ። ነዚ ኢና ከዓነ ዓሰርተታት ዓመታት ኮይኑ ህዝቢ ኤርትራ ብተፈላለየ መገዲ፣ ብዝተፈላለየ ሰራርሓ ፍትሒ ክደሊ ጸኒሑ። ነቲ ፍትሒ ዝደሊ ከዓነ ኣብ ውርደቱን ንዕኡ ርእሱ ንኸድንንን ክግበር ተጸኒሑ ማለት እዩ። ስለዚ እዩ ከኣ ሕጂ ህዝቢ ኤርትራ ብዛዕባ ኤርትራ ምዝራብ ኣቋሪጽዎ። ምኽንያቱ እቲ መሪሕነት ዝበሃል ነታ ኤርትራ ክመጽእ ከሎ እቲ ተካል ስርዓት፣ ሳሕላዊ ስርዓት እውን ብትኽክል ኣይኮነን መጺኡ። ምስኪን እተሰውአን ህይወቱ ዝሰኣነን ደኣ ነታ ሃገርን ንህዝብን ኢሉ ድፍእ ኢሉ ተሪፉ ጅግና ስዉእ እምበር፣ ዝመጸ እንተፈሪሑ፣ እንተጠቕሚ ደልዩ፣ ብዛዕባ ሃገር ዝሓሰቦ ጉዳይ ወላ ሓንቲ የለን። ስለዚ እንታይ ክብለኩም ደልዩ መሲልኩም? ኣነ ህግደፋውያን ዓፍ ዓፍ ናትኩም ባዕልኹም ኣሕሊፍኩም ንዝሃብኩሞም መሬትን ህዝብን ሕጂ ይቕረታ ዶ ዋላ ደም ስውኣትና ዶ ዝበሃል ነገር ካብ ሓቂ ዝረሓቐ ስለ ዝኾነ፣ ነቲ ካብ ቀደም ክደምን ክነብዕን ዝጸንሐ ብዛዕባ ህዝብን ሃገርን ንዕኡ ክብርን ሞጎስን ሂብኩም ናብ ልብኹም ተተመለስኩም መርሓባ። ክትሓትዎ ትኽእሉ ኣካል እንድሕር ኣልዩ ግን ንደላይ ፍትሒ ክትሓትዎ ዓቕሚ የብልኩምን ብቕዓት የብልኩምን። ነቲ ናይ ኢትዮጵያ መራሒ ኮነ፣ ነቲ ከም ኣክቲቪስት ዘሎ ከዓነ ክትሓትዎ እውን መሰል የብልኩምን። ንሱ ድልየቱን መሰሉን እዩ። ክትሓትዎ ትኽእሉ ነቲ መራሒኹምን ነቲ ነታ ሃገር ኣሕሊፋ ዝህባ ዘሎን ስለ ዝኾነ፣ ደላይ ፍትሒ ከዓነ ሰጢምካ ዝግበር ዘሎ ኣስተውዒልካ እንታይ እዩ ዝግበር ዘሎ ኣብታ ሃገር ከዓነ ምዝራብ ከድሊ እዩ። ተዘራሪብካ እውን ተድምዒ ይመስለኒ እንዲ ኣነ። ምኽንያቱ ዋላ ኣብቲ ደላይ ፍትሒ እውን ፋሕፋሕ ዝበለ ርእሲ ስለ ዘሎ ምትዕርራይ እንተዘይመፅዩ ክመፀሉ ዝኽእል መገዲ እውን ክብራን ተኸባቢራን እዩ። ስለዚ እዚ ወደሓንኩም ዓፍ ዓፍ ናይ ህግደፍ ግን ዓፍራ ካብ ምዃን ሓሊፉ ዘምፅኦ ምምሕያሽ ኮነ ዘምፅኦ ለውጢ ስለ ዘየለ ደላይ ፍትሒ ጽናዕ። Thank you። ብሩኽ መዓልቲ ንኹልኹም። ባባይ።